ኤሪቴል አገልግሎትን ሁሉ ንዝብል መሪ ሐሳብን ምትርጓም ነዊሕ ርሕቀት ተጓዒዙ ኣብ ሰፍሒ ከባቢታት ኤርትራ ዓቢ ስራሕ ሰሪሑ ምዕሩይ ቀረብ ንምዝርጋሕውን ኣብ ርሑቕ ጫፋት ኤርትራ በፂሑ ካብ ኩሉ ማሕበራዊ አገልግሎት ተገሊሉን ዝጸንሐ ህዝቢ ኣብ ቁጠባዊ ንግዳውን ማሕበራውን ብፍላይ ከዓ ኣብ አገልግሎት ጥዕና መስተርሆት ፈጢሩ ብጂኦግራፊያዊ መመልከትውን ልዕሊ 900 ብስልኪ ኣልቦ ቴሌፎን ሸፊኑ ነቶም ገና ኣብ ርሑቕ ጫፋትን ካብ መስመር ወጻኢ ዝርከቡን ዓድታት ማዕረ ተጠቃምነት ንኽረኽቡ ጻዕርታት ይቕጽል ኣሎ እቲ ዝወሃብ ዘሎ ኣገልግሎትን መልስዕን ጋለን ከመይ ኣሎ ዋጋታት ኣገልግሎት ብመንጽር ኣታዊታት ህዝቢ ከመይ ይነጻጸር ኣብ ነፍሲ ወከፍ ዞባታት ዘለዋ ጨናፍር ኤሪቴል እንታይ ያሳልጣ ኣለዋ ካብ ህዝቢ ዝቐርብ ሕቶታትን ርእቶታትን እንታዩ መጻኢ መደብ ስራሕ ኤሪቴል ከ እንታይ ክኸውን እዩ ዝብል ጉዳያት ኣብቲ ናይ መወዳእታ ክፋል ቀርብ እዩ ጨንፈር ማርኬቲንግ ሓደ ካብ ዓበይቲ ክፍልታት ኤሪቴል እዩ እዚ ጨንፈር እዚ ምስ ዓማዊል ቀጥታዊ ርክብ ኣለዎ ዝተፈላለየ ኣካላት ሓቂፉ ኣብ 6 ዞባታት ይሰርሕ ኣብ መላእ ሃገር 37 ጨናፍር ክተክልን ክዝርግሕን በቂዑ ቀጥታዊ ምስ ህዝቢ ዝራኸብ ኣገልግሎት ድማ ኣለዎ ኣቶ ጴጥሮስ ሙሴ ሓላፊ ጨንፈር ንግዲ ኣብ ኤሪቴል እዩ እቲ ጨንፈር ዝተፈላለየ መደብ ስራሕ ከም ዘተግብር ኣውራ ዕላማ ናይቲ ጨንፈር ከዓ ነቲ መንግስቲ ኤርትራ ዝኽተሎ ፖሊሲ ምዕሩይ ኣገልግሎት ናብ ኩሉ ምብጻሕ ምዃኑ ይሕብር ጨንፈር ማርኬቲንግ ብሸውዓተ ኣካላት ብሓንቲ ቤት ጽሕፈት ብርክን ዝቆመ ኮይኑ ኣብ ሙሉእ ሃገር ዝርጋሐ ዘለዎ እዩ ኣብ ሙሉእ ሃገር ክንብል ከለና ኣብ ንሰሜን ደቡብ ንምዕራብ ንምብራቕ ብምሉኡ ኣብኡ ተዘርጊሑ መሸጣታት ናይ ካርድታት ይኹን መሸጣታት ናይ ሲም ካርድ መሸጣታት ናይ ሲዲኤምኤ ዝተፈላለዩ ኣገልግሎት ንህዝቢ ዝህብ ጨንፈር ብጥቕልሉ ክትሪኦ ከለኻ ንመሸጣ ዝምልከት ወይ ድማ ኣገልግሎት ናብቲ ህዝቢ ዘቕርብ እዩ ተኻልእ ጨናፍር ናይ ኤሪቴል ተሪኢኻ ብድሕሪ መጋረጃ ኮይኑ ኩሉ ስራሓት ክሰርሕ እንከሎ ብቐጥታ ምስ ህዝቢ ዝራኸብ ግን ጨንፈር ማርኬቲንግ ስለዚ ጨንፈር ማርኬቲንግ ሓደ መሸጣ ሲም ካርድ ንዓማዊል ይቕርብ መሸጣ ናይ ቀዋም መስመር መሸጣ ናይ ሲዲኤምኤ ዝባደ 8 ንብሎ ኣብ ዞባታት እውን ናይ ኢንተርኔት መሸጣ ኣሎ ብጀክኡ ኣብ ምዕዳል ቢል ናብ ዓማዊል ቢል ከም ዝበጽሕ እገብር እንደገና ነቲ ቢል ከዓ ከም ዝኽፈል ወይ ድማ ከም ዝእከብ እገብር እቲ ሕሳባት ማለት እዩ ካልእ ኣብ ጨንፈር ማርኬቲንግ ኣብ ሓበሬታ ክፍለ ሓበሬታ ዝህብ ንዓማዊል ብልምዲ ቸንትራለ ንብሎ ወይ ከዓ ድማ ኮል ሰንተር ዝበሃል ንዓማዊል ቴሌፎናት ሓበሬታ ዝህብ ብምኩራት ኣባላት ዝቆመ ኣለና እዚ ብደገ ይኹን ወይ ከዓ ብውሽጢ ንዝሓትት ቴሌፎናት ንዝደሊ ናይ ኣገደስቲ ቴሌፎናት ሓበሬታ ዝህቡን ኣለና بمسألة حبريتا حلافي ጨንፈር ንግዲ ኤሪቴል ኣቶ ጴጥሮስ ሙሴ ኣብ ዝሓለፈ ዓመታት ናጽነት ብሓፈሻ ኣብ መድረኽ መኸተን ልምዓትን ከዓ ብፍላይ መንግስቲ ውሽጣውን ዓለምለኻውን ኣገልግሎት ቴሌኮሙኒኬሽን ከምኡውን ነቲ ጽላት ንምዕባልን ንምስፋሕን ዓቢ ስራሕ ሰሪሑ ማዕረ ተጠቃምነት ንምርጋጽ ንኹሉንም ብብጻሕን ከዓ ብ100 ሚልዮናት ዶላራት ከውፍር ጸኒሑን ኣሎ ከምኡ ክንዲ ዝኾነ ከዓ ዓበይቲ ምስ መድረኽ ዝሳነዩ ማይክሮዌቫትን ሳተላይትን ክተክልን ንልዕሊ 900 ካብ መሬት ኤርትራ ብመራኸቢታት ከብጽሓሉን ክኢሉ ምስ ዕብየትን ስፍሓትን ናይ ትዕማም ዝዳረግ ኣገልግሎት ክቐርቡን ሓያል ጻዕርታት ኣብ ምክያድ ይርከብ ካልእ ሰነዳት ዓማዊል ናይ ሞባይል ይኹን ናይ ቀዋሚ ብግቡእ ዝዕቅብን ስካን ገይሩ ከዓ ኣብ ቦቦትኡ ዘትሕዝን ሓደ ክፍል እውን ኣለና ኣብ ዞባታት እቲ ዝሰፍሐ ክፋል ናይ ጨንፈር ማርኬቲንግ ኣብ ዞባታት ይዝርከብ ዞባታት እዚ ኩሉ እናማልኡ ከሎ ብላዕሊ ኣብኡ ዝርከብ ሳይታት ነቁጣታት ታወራት ንበሎ እዚ ብምሉኡ ንመሳርሒታት ዝምልከት ብልሽት ተጋጢሙ ዝዕርዩ ንጽሬቱ ንኻልእ ኩነታቱ ዝከታተሉ
زواتاتهم نحلو انتلايون زكاهتولو زواتاتهم كل نهنصاتات نايتي تاورات سايتاتون زكاهتولو بزواتات زركبو تكنيشاناتن مكرات ابالاتون አለውና ስለዚህ በሕጽር ዝበለ እዚ ይመስል ናይ ሓፈሻዊ ናይ ጨንፈር ማርኬትን ክትሪኦ ከላ አሎ ሳ ናይ ላይን አይመል ደሃን መጽያት እንትሆነ ሪያ ደሃን ተነግረከ ኦኬ ነዊሕ ዕድመ ዘገልገሉ መስመራት ቀወም ቴሌፎን ንምሕዳስ ዓቢ ስራሕ ጠሊቡ ተቕሊሉ ካብ ስራሕ ወፃኢ ዝነበረውን ዳግም ንምትካል ተወሰኸ ዋጋ ሓቲቱ ኣብ ኩለን ከተማታትን ሓውሲ ከተማታትን ዞባታትን ንኡሳን ዞባታትን ጨናፍር ተተኺለን ምስቲ ኣብ 22 መጋቢት 2004 ብ14 መደበራትን ኣብ ውሱናት ከተማታትን ዝጀመረ ዕዮ ተንቀሳቐሲ ቴሌፎን ስጉሚ እቲ ስራሕ ዓብዩ ኣብ ነፍሲ ወከፍ ዞባ ሙቓም ጨናፍር ግድን ኮይኑ አባላት ናይተን ጨናፍር ብዝወሰድዎ ስልጠናን ትምህርትን ዝተፈላለዩ ዕላማታት ይሰላስሉ እተን 39 ጨናፍር ንግዳዊ ኣገልግሎት ኤሪተልውን ኣብ ርእሲቲ ምስ ዓማውል ዘለዎን ጥቡቕ ስራሕ ኣብ ነፍሲ ወከፍ ነቕጣ ነቲ ስራሕ ከም ዝሽፍና ኣብ ጨንፈር ኤሪተል ሓላፊ ኣካል ምክትታል ዞባታት ኣቶ ርእሶም ሃብተ ማርያም ይሕበር እዚ ክብል እዚ ኣካል ዞባታት ናይ ባህል ኣብ ትሕቲ ማርኬቲንግ ጨንፈር ማርኬቲንግ አለው ለሊ አቡ አጥት ጨንፈር ማርኬቲንግ አካል ዞባታት ተባሂሉ 5 ዞባታት ይጠቃልል ንሰንካ ንኡሳን ዞባታት አለው አምነ ዞባ አንሰባ እንደራሎ ኮይኑ ዞባ አንሰባ ናቱ ንኡሳን ዞባታት ከም በዓል ሓጋዝ ናፋ አብዓበት ተባሂሉ አጥትዩ ንሳቶም ካይ ማህደሩ ቆሙን ናይ በዓል መንደፈራ እንደራ በዝን ዞባ ደው እንደራሎ ኮይኑሃ ዞባ ደው መንደፈራን ገዛርሱሎ مسوخ أمن محاضر أكل زي دواربان أدوهالنا له دكان حركة مسجنيتي أدويها نبصت خالة مسبع سنة أكله مالتي بزناي بعلا وردت بارونتها مستسنا وردتنا له كم دي تخافى في السر هجي وزعت نصان زباتات له أبتهتيهم يجي تسرح بت ما كلاي بوتا زوبا عن سبا زوبا دوز زوبا سميناو أي بحرن بعد من شموها له دوباو كي بحرن دوباو كي بحرها بعد عدن تيوان كا يتقال سميناو رأس حالكا بس سميناو دو كي بحرها بعد تيو فورو دهلاك قلعلو نزيعتهم كا سبب زناي بعد جهتي لا يتلو من شيء قال يتقال جزياتهم بمولهم أبتدي نتمع كلاي بوتا خوينهم يصيرهم عليهم هجي فتاتهم كا أب دخون أبزت جبر نتفتات بمولو أو يجبر مالتي نعمنت بنتاجمو كوي مولو ناي تكنيكالو ناي فاينانسالو ناي نفسه كيف صراحة ناي تدمدب ناتولو صحافتلو تحز جنزبالو كله زتات لك خمسة أو مازي على مالتيو هجينا ذا أبز ما أكل وقت عدلو صراح بمولو دتقالل أوها أبنو سكف زوباتات كألو مالتي مريح بوليسناي منقسي أبي ريتيلون بزل على سرح اللي هزبي كله أقول قلت كركبالو تليفونات كركبالو زبل كم استراتيجي حزو إنك أساس جن أبحث إلوان نقول له خطبات حلو سلديكال درجة بدرجة مسعق من مستحستون نايت تكالن حجر الريخة درجة بدرجة خمس باز حجبر سلزي إذا أقول قلتات زين خركب حزبي أب زوباتات كابي 20 تشعتن مدبرات علينا 20 تشعتن مدبرات بقربانة حزبي أقول قلت نغهبات بحيلن أمول حجر تزرجحين زلوا 20 تشعتن أبزوباتات اللوانا أبس مراخا شو ما أنت مدبرات اللوا نتهزبي فحيلا زقل قلين زين مدبرات بتعالى الله 3 شعتن مالتي عملوا حجر تزرجحين زلوا مدبرات اللوانا سلازي إذا خد أوصل أنا حكوا أقدمه خد أوصل أنا حكوا أقول قلتات بزين مدبرات ينجري ناب حزبي كم زقرب كبر كله جينا زي بس إحنا قالوا مالت مسعى من تحسون نايتي حجر أنت كالن مسؤوليها بقرب كبصح كم مدى بتتحيزون زلله
ስለዚህ እቲ ፕሮጀክት ገና ኣይተወደአን ነቁጣታት ወይ ከዓ መደበራት ክዝርጋሓለን ዝግበአን ቦታታት ኣሎ ካብ ርሑቕ ቦታ መጽየን ሲም ካርድ ዝገዝአ ካብ ርሑቕ ቦታ መጽየን ካርድታት ዝገዝኡ ህዝብታት ስለ ዘለው ነዚኦምን ግዜ ብግዜ ቀዳምነት ናሰርዓኻ ኣብቲ ከባቢኦም መደበራት ናኸፈትካ ብቐሊሉ ክረኽብሉ ዝኽእሉ ትትካል ብከም መደብ ሒዙ ዝሰርሓሉን ኣብ መደቡ ሰሪዕዎ ዝርከብን እዩ ኣገልግሎት ቴሌፎን ኣብ ኤርትራ ብሽቦ ኣልቦን ይተሰላሰል እቲ ብቐዋሚ መስመር ዝካየድ ርክባት ንናይ ድምፅን ጽሑፍን ዝሕውስ እዩ እቲ ሽቦ ኣልቦ ኣገልግሎት ሞባይል ቴሌፎን እዩ ብዘይካዚ ንቀዋሚ ቴሌፎን ንምሕያልን ንምድጋፍን እውን ካልእ ስራሕቲ ኣታትዩ ብኣንቴና እናተራኸበ ኣገልግሎት ዝህብ ብልሙድ ኣፀዋውዓ ብባለ 8 ዝፍለጥ ቴሌፎን እውን ሓደ ካብ ዓበይቲ ስራሕ ጨንፈር ንግዲ ምዃኑ ዝሕብር ኣብ ጨንፈር ኤሪቴል ሓላፊ ኣካል ሲዲኤም ኣቶ ጳውሎስ ተወልደ ብርሃን እዚ ስልክ ኣልቦ ዝበሃል ቴሌፎን ነዚ ናይ ቀዋሚ ቴሌፎን ከም መተካእታ ተባሂሉ እዩ እቲ ቀዋሚ ቴሌፎን ናይ ገዛውቲ ዝኾነ ካብ ነውስ ከፍ ገዛ ናብቲ ኤክስቼንጅ ወይ ናብቲ ስዊች ከይዱ ገመድ ካብ ነውስ ከፍ ገዛ ከይድ ኣሎ እዚ ግን ብኣንቴና ኮይኑ ናይ ገመድ ምዝርጋሕ ያለካ ጽርግያ ምብልሻው ያለካ ከም ልካኹም ሞባይል ኮይኑ ከም ናይ ገዛ ቴሌፎን ኮይኑ ተማሂዙ ኣብ ዝመጽኡ ኣብኡ ክንሰርሕ ጸኒሕና ኩሉ ካይድ ነይሩ ንፈታት ማለት እዩ እተን ቴሌፎናትካ ልካ እተን ሓደ ከም ናይ ቮይስ ማለት እዩ እተን ካልኣኻ ከም ናይ ዳታ ከም ፋክስ ኮይነን ዝሰርሓ ተገይረን ማለት እዩ እተን ሓንቲ ሳልሰይትኻ ናይ ኣብ ጅባ ዝንቀሳቐሳ ከም ሞባይል ማለት እዩ ጎታ ተባሂለን ዝፅዋዓ ሰንካ ነዚአን ሓድሽ ነእቱ ማለት እዩ ዝሓተተና ሓድሽ ነእትወሉ ሜንቴናንስ ዘድል ነገር ኩሉ ከዓ ብኣና ይካየድ ማለት እዩ ኩሉ መቃየር ኣቑሑት ኣለና ቀይርና ኣብ ዘለው ቴክኒሽያናት ኣለው እንዳሰርሑ እዚ ናይ ቴሌፎን ፈቆዶ ኣብ ውሽጢ ከተማ ምዃኑ ተሪፉሲ ኩሉ ገጠራትን ኩሉ መስመር ናይ ቴሌፎን ዘይበፅሖን ክግልገሉ ጀሚሮም ማለት እዩ ጽቡቕ ኣገልግሎት ትህብ ዋላ ኣብ ርክቡ ይኹን ዋላ ኣብ ስታዩ ጽቡቕ እዩ ካብ እናገበርና ንከይድ ንሰርሕ ኣለና ማለት እዩ መንግስቲ ኤርትራ ኣገልግሎት ቴሌኮሙኒኬሽን ንምዕባይ ኣዝዩ ዓብዪ ወጻኢታት ከም ዝገበረ ሰነዳት ናይቲ ትካል ይሕብሩ ምዕቡልን ዘመናውን ናውቲ ቴክኖሎጂ ብምዕጣቕ ርሑቕ ከባቢታት ኣገልግሎት ክረኽቡ ኣማኢት ሚልዮናት ኣውፊሩ ኣብቲ ነጥበ መቐይሮ ምዕባለ ዝተረኣየሉ ዓመታት ካብ 2013 ክሳብ 2016 ጥራይ ልዕሊ 650 ሚልዮን ነቕፋ ወጻኢታት ዝተገብረሉ ሰፊሕ ስራሕ ዓሚሙ እቲ ሸፈነ ናብ መላእ ሃገር እዩ በንጻሩ እቲ ሰፊሕ ዕዳጋ ኣገልግሎት ዝርከበሉ ከባቢታት ከተማታትን ሓውሲ ከተማታትን እኳ እንተኾነ መንግስቲ ከም ኣካል ማሕበራዊ ፍትሒ ከም ዝጽምቶዮም ሓለፍትን ኣባላትን ኤሪቴል ዝገልጹ ማሕበራዊ ፍትሒ ንምርጋእ ዝበሃል እውን ርሑቕ ከባቢታት ኣሎ ገና ዘይበጽሖ ሞባይል ዘይበጽሖ ቀዋሚ መስመር ዘይረኽብ ኣሎ ብዙሕ ተሰሪሑ እንዲሁ ብዙሕ ተሸፊኑ ብዙሕ ተሰሪሑ ብዙሕ እውን ዝተረፈና ኣሎ ብሓንሳእ ክትግበር ስለ ዘይከኣል ግን ደረጃ ብደረጃ ቀዳምነታት ናሃብካ ጻዕቂ ህዝቢ ዘለዎ ጻዕቂ ንግዲ ዘለዎ ናርኣኻ እቲ ትካል ተታሒዝወሎ እቲ መደብ ስለዚ እቲ ማሕበራዊ ፍትሒ ንኽረጋገጽ ናብዘን ርሑቕ ከባቢታት ዘይበጽሐን ዘሎ ንኽበጽሕ እውን ኣብ ሓያል ጻዕሪ ዝርከብ ትካል
ካብዚ ካባፅዕን መገዲ ዓሰብ ዘይበፅሐን ከባቢታት ኣለዉ በዚ ደቡብ ተመፂኻ እውን ከምኡ ሳሕል እውን ከምኡ ዘይበፅሐሉ ከባቢታት ድሮ እውን ሳሕል ኣብ ዝሓለፈ ዓመት ተተኺለን ኣሎ ሕጂ እውን ገና ኣብ መደብ ዘለዋ ተጀሚረን ዘለዋ ፕሮጀክታት ኣሎ ስለዚ ብዙሕ ዘይበፅሐናዮ ነገራት ኣሎ እቲ ህዝቢ ከዓ ማዕረ ተጠቃምነት ክህልዎ ከም ሰቡ መሰል ስለ ዘለዎ እውን ክባፅሐሉ ስለ ዘለዎ እቲ ትካል ደቂሱ ኣይፈልጥን ቀጻሊ ኣብ መደብን ኣብ ሓሳብን እዩ ዘሎ ግን ቁርብ እቲ ናይ ዓቕምታት ናይ ንዋት ድሌካ ናይ ግዜ ድሌካ ናይ ዓቕሚ ሰብ ድሌካ ብዙሕ ነገር ስለ ዝዕንቅፀካ እዚ ጋር በብደረጃ ክፍታሕ ምዃኑ መጠረሻ ርጉፅ እዩ رأي منجستي إن إيرترا مأكل تكنولوجين حبريتان بمقبار فلتد مسرتو إيرترا وحبرت سب مهناتيو سلطن وتصيتاون أقلقلو تكنولوجي حبريتان مرخبيتاتن بمتأزتاو هاقراوي كتابان مدنفع كم تلقو يسرحلو حبريتا كم سبقوي مسلن أكل محبراو فتحنيو يسرحلو أريتل أمنقاس محبراو فتحي عبي سراحي عمم كم ظلو بتسرحو سرح كاب هزبي زرخبو ملسة تقبار عقبات كم سمعهم كا يحبرو استكال كل جزء أول قلوتو نخصف فويد ما هزبي نخعقب كتصالب سعري زركب سلازي أتوم مس هزبي زرخو حالفتو خونو ترى أبلات كتصالي نزيوم سلطنات وهابي سلطنا بزعم حدرة نحالفتو وهابي سلطنا بزعبا فينانساو أسرار حقاتاوتات وصايتات نايتي تكال صفوف نخيت تباهيلون سلطنات قصالي يكايديو سلطنا ابناء ابالات تكنيك ون هو هابي في الله ابزوباتات بعلم سلازعريو تفخص زبله ماكلاي زخونه بعلم كيدم سلازعريو كابا بسمرا مزيوم ليخم نابوز مصو اب كنت تصبيتو زخونه تي فوكسن عامم زخونه نخعريو ما قلطف صغنا نخركب تباهيلون قصالينا ابالات تكنيكون أبتفاعل عودتات ناي موبايل نبولو ناي قوام مسمر نبولو ناي CDN نبولو قصالي سلطناتات يهبي بزعبا ناشط مشط سيم كاردن مشط كارتاتون ون سلطنا بسفيحو يوهابي زيركا جن تي تكال تمس عماويل زراخب اذ كله قفحو انكلو مس عماويل بقتا زراخب ጨንፈር ማርኬቲንግ ስለዚ زعابي نحنا نقدسلون نكاتولن كا مس عماويل كميغركا هاندل تكبر ويدا ما تراخب نعماويل كميغركا خاصلوطن صحفون اغلغلت كتبو زلكا بزي مصباي بزي مدنوغاي بزي مكلبات صفوف سلوط اغلغلت كتب سلازلكا እዚ قصالي مس ابالات نغبرو አኺባታት የሚያጥን ስልጣናታት አምነወሉ ድማ ጸቂጥና ንዛረበሉን ይውዚ ኤሪቴል አውሽጥን ወጻን ዝርከቡ ዜጋታት ተጠቀምትን ክኾኑ ባይታጣጥሑ ካብ 2013 ኤሪቴል ንሰብርኪ ዝኾኑ ዜጋታት ሸይጡ ውልቀ ሰብ ካብ 10 ክሳብ 50 ሺህ ብርኪ ብማሕበር ካብ 10 ክሳብ 500 ሺህ ብርኪ ንምዕዳግ ዕድል ተዋሂቡ እዚ ቤት ጽሕፈት ዝውን ንዑ ይዝከታተል ወናንተ ብርኪ አለውና ኣብዚ ኤሪቴል መንግስቲ ዕድል ብዝኸፈቶ ገለ ወናንተ ብርኪ ኣለውና ስለዚ ነዚውን በቲ መምርሒ ዘውፅኦ መንግስቲ ኩሉ ፋይላቶም ኣጻፊፉ ብጽሕት ናይ ወናንተ ብርኪውን ይዕደል እዩ ኤሪቴል ኣብ ኤርትራ ኣገልግሎት ቴሌኮሙኒኬሽን ዝህብ መንግስታዊ ትካል እዩ እቲ ንህዝቢ ሸጡ ኣገልግሎትን ምስ ዓማውል ይረኽቦ ወጋኔት ኣገልግሎት በመንጽርእቶት ህዝቢ ክቡር ምዃኑ ናብ ጨንፈር ንግዲ ዝቐርብ ጥርዓን ወይ ርእይቶ ህዝቢ የመልክት እቲ ርትዓውን ዘተኣማምንን ኣገልግሎት ንኹሉ ኣብ ኩሉ ዝብል ጭርሖ ኤሪቴል ከመይ ኣሎ ነዝን ካልእን እንታይ መልሲ ኣለዎም ካርድ ሞባይል ናይ 55 ስለምንታይ ተሪፉ ትብል ጥርዓን እውን ኣላ ብገለገለ ትመጽእ ናይ 55 ዝበሃል ካርድ ነይሩ ቀደም ናይ 110 ከዓ ንወርሒ ነይራ ናይ 330 እውን ኣሎ እዚአን እንተን ካርታት ናይ ሞባይል ዝበሃላ ነይረን
تاني 55 أي ترفتن بتزار مقد خطرية خلها 210 تدان ورح نيرة 210 كارد نخلت ورحي كم تقلقل كوينا سلازي تدام قيل كا 55 ورح خوينا لا مالتيو سلازي أبزنتها خاتقطب زل خان السقات تتكالو كاتا هاجر زقطب زلو نتاني 55 محتمي أخون مقع عزي أخون تخسر زنبلكا مخابونا وصاي شرف سلازي جزا زين سيف تقبر سلازي لها أبوتا زلات أنا 55 أي ترفتن نالات سب نجزيو تا 55 يترى إذا لامبر حنتنا 210 نجزيو أنا كل تور حنت دا استقامل لها اليو أبوتا الله تاني 55 كنبل نخلينا قال كبري كارد موبايل زبلون قال زرواتات وانت سمعها سلازي 210 كبيرة الله نخل تورحي 210 كبيرة 55 نورحي كبيرة لا يوم زبلو زلو مالتي كتر أخلها يريتيل بزح وزعيتاتي زلو أزي بزح وزعيتاتي خمسة خزارة بكات أنا حكو أمولو هاجر تزرقي حسل زركب أمولو هاجر كان لي 204 زخون سايتات الله نزي 204 زخون سايتات رانين كوست مالت رانين كوست مكلنا ناي سرحتين الله ناي حلو الله ناي مينتنانس الله ناي سجانات الله حدش نبرزته استبالاش هو ياخذ كيرا لك حدش تكنولوجيون كتاعاتو لك جينا ون زي بصحم حزب اللههم طبعا انت بيزبلنا يا محبره فتح ترغاغص تخوين كاون جينا زي بصحم حزبታት ስለዘለው ነዚኦም ከተባጻጽሕ ስለዘለካ ናይ ግድኒኻ ገለ ቁርብ ከተጣራቅም ክትፍትን በይናይ ገንዘብ ዳኸሞ ንኻልእ ህዝቢ ክትተክል ሕራይ ወሃብ አገልግሎት ይን ህዝቢ ግን መክሰብ ከኣ ከድሊ ትመክሰብ ግን ምንታዩ ንቀጻሊ ፕሮግራማት ንቀጻሊ ፕሮጀክታት ነቲ አገልግሎት ንምስፋሕ ተባሂሉ ዝግበር እዩ ስለዚ ምስቲ ዝገብሮ ወጻኢታት እንተሪኢኻ تي 55 ورحي كبر كنبلو عين خلنا قلال ابنت كبكا عبد هلاك سايت علاتنا ايوا عبد هلاك حنت تاور علاتنا اذا تاور زيا نورحي خندي كارد شيء تلكا كاب 300 كارد ايتحلفنا ايوا تهزب جن ولا تتكالنا فلطت منغسنا فلط خلو مخسب كم زي بلاتا بوتا خمنا فلط خلو اقول قلت كركب سلازلو تهزبي كاب سوت كنصال سلازي ولا توحيلو مس بزح وصايتاتو تا سايت تتخيلا اقول قلت عبد هلاكن كابيان አሎና ሞባይል ማለት ነው ካለ ወርሃዊ ክፍሊት 4 አብዝና ይቋም መስመር 4 ወርሃዊ ክፍሊት ናፋላ ክራይ ዝብላት ህዝብ ክራይ ግን አይኮነትን እዚያ ሰርቪስ ቻርጅ ያትባል ወይ ድማ ናይ አገልግሎት ክፍሊት ያትባል ሓደ ዓሚል ሓንሳ ተመዝጊቡ አባና ታ ቴሌፎን ወሲዱ አገልግሎት መስጀመረ بدحري زقات أنا بلشت أين خفلانينا بنتعنا نعريله أما إيش شحات ود تخبابي زلوبتا ولا مليونات ود نزي تقال زي أين خفلانينا أتاور حاوي تقول 4 الله زي أنتها سيرفيس تشارجيا ناي أقول قلت كفليتات بحال زي سلازي إذا عميل زي تليفونه تبالاشا أي تعريت اللين تبالاشان كلاخ أور حاو تخفلون لهم زبل حالفو طرعنات الرئلو سلازي صباح نغو اذا تبالاشاتو زلات تليفون مسمرات كعري نامنت ريخمو تخونو خاب عداك حمص كساب اخريا خيدو زلو سرحات ماليا زي بلو وصايتاتي تغير زلو سلازي نتم عماوي نحنا اي نخفلومنا بزنا 4 سيرفيس 1% انت شفيني كمان 4 نعفا زي خفل زلو 1% نايتي وصايتات انت شفيني كمان سلازي نزي قالده تحجزه تباهيلو زخفل ناي سيرفيس تشارج يمبر ناي كراي ايكونا سلازي عميل كردو زلو صباح نغو تليفون مستبالاشا او وشت غزو تخون ابدغه تخون تحت مريت تخون زبالاشو مسمر بنص اي ريتيل زعريو سب هو يلو زنافحو ورد تاعشم تتاليدو يرشم من تحجسي بزي حماق انداولو دقالو بزحات نديم دلو كازيتات كايسمعو بغبراتهم كريو كقولوا لهم صبا اغلغلوت كبون كم دخل ولا حجر ركون حرينا ناي وصا ركوب بتعم صفوفي الجزي كاب تكون يكون ورا تعشمو خينو بغبراتهم ريوم نتي كساراتات زوجد كاسل زخونه خا كنتقوملو خندلنا خا نغبرالنا معناتي يسل ناي بحقي يصرالو متزرو دلو خا نحزبي اغلغلوت سلا زخونه بزي حجي تغبرو دلو فلاي سرح
ድምስከን ስለዝኾነ እቲ ህዝቡን ክትሓባበሩ ከም ዘሎ ያነ እንታሽም ምክንያቱስ እቲ ስራሕ ሕጂ እንዳሰፈሐ ይደኸይድ ዘሎ ብጽፈት ይስራሕ ዘሎ እቲ ስራሓ ጽቡቕ ንህዝቢ አገልግሎት ስለዝኾነ ህዝብኻ ነዚ እንታሽም ኾነ ኣሎ ማለት ከቅበሎ ወይ ከዓ ክንእዶ ተረኽበ ጌጋታት እንተልዩ ከዓ ቁልጡፍ ሓበሬታ ክበና ዝበለጸ እንታሽም ኾነ ይስምዓና ኣብዚ ሓለፈ ዓመታት መንግስቲ ኣገልግሎት መረኸቢታት ንምምዕባልን ዘመናውነቱ ዓቂቡ ምስ መድረኽ ክጓዓዝ ምእንቲ ዓብዪ ወፍሪ ክገብር ጸኒሑን ኣሎን ምዕባለ ቴክኖሎጂ መራኸቢታት ኣብ ሓደ ደው ዝብል ስለ ዘይኮነ ዓቕሚ ዜጋታት ምምዕባል ንጽባሕ ዝጸመተ ትሕተ ቐርጺ ምውዳድ ዓብዪ ስራሕን ገዚፍ ወፍርን ከም ዘለዎ ብምጥቃስ ኣብ ቀረባ መጻኢ ዝተታሕዙ ስትራቴጂያዊ መደባት ስራሕ ከመይ ከም ዘለዉ እዮም ዝሕብሩ ኣብዚ ዝሓለፈ ዓመታት ብዙሕ ተሰሪሑ ኣዝዩ ብዙሕ ተሰሪሑ ብከቢድ ሃልክን ብከቢድ ወጻኢታትን ብዙሕ ስራሓት ተሰሪሑ ገና ከዓ ብዙሕ ዝተረፈና ኣሎ ብዙሕ ዝተረፈና ከቢድ ቦዶታት ኣብ ቅድሜና ጽበየና ኣሎ ከም ኤሪቴል ምክንያቱ ከምታ ቀዲሞ ገልጾ ጽናሕኩ ዘይበጽሖ ህዝቢ ኣሎ ኣብ ርሑቕ ከባቢታት ዝርከብ ህዝብና ኣገልግሎት ናይ ሞባይል ዘይረክብ ናይ ቋሚ መስመር ዘይረኸበ ኣለና ስለዚ እዚ ከም ዓቢ መደብ ሒዙ ትካልን መንግስትን እንቀሳቀሰሉ ምስ ዓቕምን ምስ ግዜን ተራእዩ ከዓ ክፍታሕ ተስፋ ንገብር ስለዚ እቲ ማሕበራዊ ፍትሒ ንብሎ ዘለና ክረጋገጽ እንተኮይኑ ኩሉ ኣብ ኤርትራ ዝቕመጥ ኤርትራዊ ዜጋ ይኹን ወጻእተኛ ሓደ ዓይነት ኣገልግሎት ክረክብ ኣለዎ ኣብ ዓሰብ ዘሎ ክረክብ ኣለዎ ኣብ ናቕፋ ዘሎ ክረክብ ኣለዎ ኣብ ተሰነይ ኣብ ዓዲ ቀይሕ ኣብ ዓዲ ኋላ ዘሎ ዲኦም ክረኽቡ ኣለዎም ስለዚ እዚ ይስርሓሉ ዘሎ እቲ ኤሪቴል ግን ከቢድ ይትብድሆ ከቢድ ወጻኢታት የድሊ ከቢድ ንዋት የድሊ ግዜ እውን የድሊ ዓቕሚ ሰብካ የድሊ ምስኡ ስለዚ እዚ ለና ሃጓፋት ኣለና እዚ ነዚ ሃጓፋት እዚ ንምምላእካ ቀጻሊ ጻዕርታት ይግበር ኣሎ ካልእ ነቁጣታት ክውሰኻውን መደብ ኣሎ እዚ ነቁጣታት እዚ ማለተይ መደበራት ንመሸጣ ካርድ ኹን ንመሸጣ ሲም ካብዘን ክጠቕሰን ጸናሕኩ ኣብ ዞባታት ዝርከባ 29 መደበራት እተን 10 መደበራት ሚን 13 መደበራት ኤን ሲም ካርድ ዝሸጣ ምስ ካርድ ማለት እዩ ስለዚ እቶም ካልእ ካብ ርሑቕ ቦታ መጽኦም እዮም ናዘን ቦታ እዚአን ሲም ካርድ ዝገዝኡ ስለዚ ዝብዝተኻእለ መጠን ምስ ግዜ ነቲ ህዝቢ ኣብ ጥቕኡ ሲም ካርድ ከተምጽኣሉ ክትክእል ኣለካ እንደገና እውን ካርድታት እውን ንኣብነት ካብ በዓል ጎልጅ من حجر نتسني مزيم كارتات زوج ولا سيم كارت زيومون مسترح قريخا ابت خبابي ام كتقبر لهم كمدب الله بزيبو بعل مهمت كوميتات كارتات ناب بعل نقفه مزيم زوجو وكان باصع خدو بعل شعب كمو وين كندا وين باصع خدو الله خمو ريموت اريا دلو ازين مس غزي ريخا مس عقمي وناب قمت اتيخا نت حزبي بقربه اغلغلو زرخبلو مدبات الله مع استقبر منالات كم تزبلكو خاتي زوسنكا ነገር አለ ዝድርተካ አለ بعبيخا اب زن مسمر ناي تليفون ዘለወን ወይ ድማ لاند لاين ዘለወን ከተማታት ውን وحداتين ብዙሓት ከተማታት ዝተረፋና ኣለዋ ላንድ ላይን ዘይብለን ወይ ድማ መስመር ቴሌፎን ናይ ቋሚ መስመር ዘይብለን ስለዚ እዚአን ውን ከም መደብ ተታሒዝሎ ነዚአን ቋሚ መስመር ከኣትወን ሓድሽ መስመር ክትከለለን እዚ ውን ከም መደብ ኣሎ እንደገና ውን ኣብ ኣስመራ ኹን ኣብተን ካልእ ከተማታት ምስፋሕ ይኹን ወይ ድማ ንኸበት ጽገነታት መደባት ውን ዝተታሓዘሎ ከምዚ ክትሪእዎ ጸናሕኩም ንንዳ ዜና ዝወስድ بزن عند بعض الشعات زخيد زناي حجو نايوي عداك حموس اخرياز وسد زيوم كبتي صغناتاتن مسفحن زاد اليوم سلازلو ازون كم مدب حيزولو سلاز حكم قدامنتن كم عاقمينايتي تكالن ترايو قصالي از مدبات تتحيزلو